ሰላም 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 ህዝቢ እግዚኣብሔር ኣብ ርሑቕን ቀረባን ዘለኹም ናይዚ መደብ ዝተኸታተልቲ ከመይ ቀኒኹም? ብኹሉ ደሓን ክትህልዉ እምነትናን ተስፋናን እዩ። እግዚኣብሔር ይመስገን። ማሕበር ኣምላኽን ኣገልገልታን ኣብ ዝብል ኣርእስትና ምሃብ ብሕጊ ዶ ብጸጋ፣ ብልግሲ ዶ ብቁጠባ ብዝብል ኣርእስቲ እስኪ ካብ ቃል ኣምላኽ ክንርኢ። መበገሲ ጽሑፋትና ካብ ካልኣይ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 8ን 9ን ክኸውን እዩ። ኣብ ቤተ ክርስቲያን እቶም ብጎይታ እንኣምን ምሃብ ሓደ ክፍሊ ኣገልግሎትና ምዃኑ ፍሉጥ እዩ። ኣብ ብዙሕ እምነታት፣ ሃይማኖታት ምሃብ ሓደ ክፍሊ ናይቲ ኣገልግሎት እዩ። ኩሉ ሳዕ ብዘይ ምሃብ ሓደ ዕዮ ክዕየ ስለ ዘይክእል፣ ምሃብሲ ሓደ መተዓየዪ መሳርሒ ምዃኑ ፈሊጥና፣ ብዛዕባ ምሃብ ጽቡቕ ኣፍልጦ ክህልወና ካብ ቃል ኣምላኽ ክንርኢ ኢና እሞ እግዚኣብሔር ክምህረና ንጸሊ። ቅዱስ ኣቦ፣ የመስግነካ ኣለኹ። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። ምሃብ ልግሲ ካባኻ ኢና ተማሂርናዮ እሞ፣ ከምቲ ንስኻ ለጋስ ዝኾንካ፣ ንሕና እውን ከማኻ ለጋሳት ክንከውን፣ ነቦና ክንመስል፣ ብኹሉ ነገር ክትረድኣና ንጽሊ ኣለና። ስለ ዝሰማዕካና ተመስገን። ነዚ ዝሰምዑ ድማ እግዚኣብሔር ብምሃብ፣ እግዚኣብሔር ኣምላኽ ብኹሉ ወገን ብሩኻት ክኾኑ፣ ለጋሳት ክኾኑ፣ መማቐልቲ ክኾኑ ክትረድኦም እጽሊ ኣለኹ። በዚ ኩሉ ንስኻ ክበር፣ ብስም የሱስ ክርስቶስ ንስኻ ትሰምሮ መስዋእቲ እሞ፣ እግዚኣብሔር ኣምላኽ ኣብ ቅድሜኻ ባህ ዘብል መስዋእቲ ኮይኑ ክሳዕ ዝርከብ፣ ብኹሉ ነገርና እግዚኣብሔር ኣምላኽ በዚ ነገር እዚ ከተለብመና እጽሊ ኣለኹ። ብሽም የሱስ ክርስቶስ ኣሜን። ምሃብ ካብ እግዚኣብሔር ኢና ንመሃሮ። እግዚኣብሔር ነቲ ሓደ ወዱ ካልኣይ ዘይብሉ ስሌና ኣሕሊፉ ክህቦ እሞ፣ በቲ ንሱ ዝሃቦ ምሃብ ተመሊሱ ንዕኡ ብዙሕ ከም ዝፈርየሉ ፈሊጡ፣ ከምታ ፍረ ስርናይ እንተዘይወደቐትን እንተዘይሞተትን በይና እያ ትነብር ኢሉ ዘሎ ኣብ ወንጌል ዮሃንስ ምዕራፍ 12፣ ከምኡ ድማ እቲ ዝህብ፣ እቲ ካብ ህይወቱ ዝመቅል ሰብ ተመሊሱ ፈርዩ ዝመጾ ምዃኑ ክኣምን ካብ እግዚኣብሔር ኢና እንመሃሮ። ስለዚ ቆጢቡ ዝዘርእ ቆጢቡ እዩ ዝዓጽድ፣ ብልግሲ ዝዘርእ ከኣ ብልግሲ እዩ ዝዓጽድ። እሞ መጀመርያ እቲ ምሃብ ኣብ ሓድሽ ኪዳን ምስ ናይ ብሉይ ኪዳን ፍልልይ ኣለዎ ዶ? እወ ኣለዎ። ኣብ ብሉይ ኪዳን ብፍላይ ቅድሚ ሕጊ ምእታዉ፣ ማለት ሕጊ ብሙሴ እንዲ ተዋሂቡ ኣብ ከረን ሲና፣ ቅድሚ ሙሴ ሕጊ ካብ እግዚኣብሔር ምቕባሉ ኣብ ከረን ሲና፣ በዓል ኣብርሃም፣ በዓል ይስሐቅ፣ በዓል ያዕቆብ ብልግሲ ዝተፈልጡ እዮም ነይሮም፣ ብምሃብ ዝተፈልጡ እዮም ነይሮም። ስለዚ ብፍላይ ኣብ ሕጊ ክንብል ከለና ግን ኣብ ብሉይ ኪዳን ብፍላይ ኣብ ደቂ እስራኤል ክህቡ እንተ ደኣ ኮይኖም፣ ደቂ እስራኤል ሕጊ ብዝኣዘዞም መሰረት በቲ ጽሑፍ ኣብቶም ሓሙሽተ መጽሓፍቲ ናይ ሙሴ ተኣዚዙ ዘሎ ክህቡ ተጻሒፉሎም ኣሎ። ደቂ እስራኤል ካብ ግብጺ ምስ ወጹ ኣብ ምድረ በዳ እቲ ሕጊ እኳ እንተተዋህቦም ምሃብ ዝጀመሩ ግና ናብታ ምድሪ ከነኣን ምስ ኣተዉ እዩ። እቲ ምሃብ ምስ ቤት መቕደስ ዝተተሓሓዘ፣ ምስ እታ ምድሪ ዝነብርዋ ዝነበሩ ዝተተሓሓዘ እዩ። መቸም ቤት መቕደስ ቅድሚ ናብ ከነኣን ምእታዎም ኣብ ከረን ሲና፣ ኣብኡ ኣብቲ ከባቢ ከለዉ፣ ቤት መቕደስ ካብ ድንኳን ከም ዝሰርሑ፣ እቲ ዝሰርሕዎ ድማ በቲ ናታቶም ህያብ ክኸውን ከም ዘለዎ ኣብ ዘጸኣት 25 እንደገና ድማ ኣብ ዘጸኣት 35 ክደግሞ እየ። ኣብ ዘጸኣት 25 እንደገና ድማ ኣብ ዘጸኣት 35 በቲ ኣብ ልቦም ዝነበረ ልግሲ፣ እቲ ልቦም ዘለዓዓለሎም፣ ኣብቲ ትሕዝቶኦም ካብቲ ዘለዎም ነናቶም እእጃሞም ከም ዘምጽኡ እሞ እታ ቤት መቕደስ በቲ ህያባቶም ከም ተሰርሐት ተጻሒፉ ኣሎ። እግዚኣብሔር ተመስገነ ይኹን። ደሓር ናብ ከነኣን ምስ ኣተዉ፣ ቤት መቕደስ ምስ ሰርሑ፣ እታ ምድሪ ዝኣተውዋ፣ በቲ ካብ ሰማይ ዝመጽእ ዝናባት ብኡ፣ እግዚኣብሔር ዋንነቱ እታ ምድሪ ናቱ ከም ዝኾነት፣ እታ ቤት መቕደስ ድማ ንዕኡ ዝግልገለላ፣ እቶም ካህናት እውን ባዕሉ ንዕኡ ከገልግሉ ዝገበሮም ስለ ዝነበረ፣ ኣብቲ እዋን እቲ ከመይ ክህቡ ከም ዝግብኦም ዕሽር ተባሂሉ ዝጥቀስ ኣብ ሚልክያስ ምዕራፍ 3 ተጻሒፉ ኣሎ። ስለዚ እታ ዝኣተውዋ ምድሪ እግዚኣብሔር ዝከናኸና ሃገር እያ ነይራ እሞ፣ እቲ ምስ እግዚኣብሔር ዘለዎም ሕብረት ምእዛዞም ዘይምእዛዞም በቲ ዝሃብዎ መጠን እታ ምድሪ ትባረኽ ነይራ። ማይን ዝናብን በረኸትን ድማ ብኡ መጠን ይሓፍሱ ነይሮም። እንተ ደኣ እታ መሬት ዝሃበቶም በረኸታት ተኣሚኖም ዘየምጽኦም ግና እግዚኣብሔር መሳኹት ሰማይ ይዓጽዎ ከም ዝነበረ፣ ኣብቲ ጽሑፋት ከነንብብ ንኽእል ኢና። ስለዚ ኣብ ዘዳግም 12፣ ኣብ ዘዳግም 14፣ ኣብ ዘዳግም 16፣ ኣብ ዘዳግም 26 ብዛዕባ ምሃብ ተጻሒፉ ኣሎ። ክደግሞ እየ። ዘዳግም 12፣ ዘዳግም 14፣ ዘዳግም 16፣ ዘዳግም 26። እንተ ደኣ ዘይሂቦም ግን መሳኹቲ ሰማይ ከም ዝዓጽወሎም ተዛሪቡ ኣሎ። እቲ ዕሽራት እውን ብዙሕ ዓይነት ዕሽራት ከም ዝነበረ፣ ኣብ 3 ዓመት ዕሽር ኣውፂኦም ምስ ሌዋውያን ኮይኖም ኣብ የሩሳሌም መፂኦም ዝበልዕዎ፣ ንኻህናት ዝወሃብ ዕሽር፣ ካልእ እውን፣ ኣብ ዓመት ዓመት ድማ ካልእ ተወሳኺ ንርእሶም ካብቲ ዘለዎም ኣዋፂኦም ፍርሃት እግዚኣብሔር ምእንቲ ክመሃሩ ምስ ስድራ ቤቶም ኮይኖም ኣብ የሩሳሌም መፂኦም ንርእሶም ዝበልዕዎ ድማ ኣቐሚጦም ይጸንሑ ንዓመት እሞ ናብ የሩሳሌም መፂኦም ይበልዕዎ ከም ዝነበሩ ኣብቲ ዘዳግም ክትረኽብዎ ትኽእሉ ኢኹም። እግዚኣብሔር ተመስገነ ይኹን። ስለዚ እዛ ዝወረስዋ ምድሪ እግዚኣብሔር ዝከናኸና ከም ዝኾነት ኣብ ዘዳግም ተዛሪቡ ኣሎ። ዘዳግም 11 እንተርኢና እንታይ ይብል ኣሎ ኣብኡ? ቁፅሪ 10 ክሳብ 12 ዘሎ፣ እታ ክትወርሳ እትኣትዋ ምድሪ ከምታ ካብኣ ዝወፃእካላ ምድሪ ግብፂ፣ ነታ ኣብኣ ዝዘራእካዮ ዘርኢ ከም ኣታኽልቲ ሓምሊ ብእግርኻ እተስትዮ ኣይኮነትን፣ ብመስኖ። ኣብ ግብፂ ሲ ማይ ተሳኢኑ ይፈልጥን እዩ። ፈለግ ኒል እዚ ብሱዳን ኣቢሉ ካብ ኢትዮጵያን ካብ ኬንያን ተበጊሱ ዝመጽእ ማይ ኣቋሪጹ ስለ ዘይፈልጥ ካብ ሰማይ ኣይጽበይን እዮም ግብፃውያን። ስለዚ ኩሉ ሳዕ እኽሊ ኣሎ። ኣብ ዘፍጥረት ኣብርሃም ምስ ጠመየ ኣብ 13 እንደገና ካልኣይ ግዜ ምስ ጠመየ ናብ ግብፂ ክወርድ ከሎ ኢና ንሪኦ። ድሓር ኣብ 26 ዘፍጥረት ግን ንወዱ ንይስሐቅ ናብ ግብፂ ኣይትውረድ ኣነ ክባርኸካ እየ ክብሎ ከሎ ኢና ንርኢ። ስለዚ ግብፂ ስለ ዘይትጠሚ ኩሉ ግዜ ዋላ ኣብ ግዜ ዮሴፍ እኽሊ ክሽምቱ ናብ ግብፂ ከም ዝመፁ ንፈልጥ ኢና። እዚኣ ምድሪ ዝወርስዋ ዘለዉ ደቂ እስራኤል ግና ከምዚኣ ናይ ግብፂ ኣይኮነትን። ቁፅሪ 11፣ እታ ክትወርስዋ ትሳገርዋ ዘለኹም ምድርስ ካብ ሰማይ ዝዘነመ ማይ እትሰቲ ምድሪ ኣኽራንን ደሴታትን እያ። ንሳስ እግዚኣብሔር ኣምላኽካ ዝከናኸና ሃገር፣ ካብ መጀመርታ ዓመት ክሳዕ መወዳእታ ዓመት ከዓ ኣዒንቲ እግዚኣብሔር ኣምላኽካ ወርትግ ኣብኣ እየን። ስለዚ ምስታ ምድሪ እግዚኣብሔርን እቶም ህዝብን ርክብ ኣለዎም። ንእግዚኣብሔር እንተ ደኣ ብትኽክል ዘይተኣዚዞሞ መሳኹት ሰማይ ይዓጽወሎም ከም ዝነበረ ከነንብብ ንኽእል ኢና። እግዚኣብሔር ተመስገነ ይኹን። ስለዚ፣ ኣብ ሓድሽ ኪዳን ግን፣ እግዚኣብሔር ንዓና ዓዲጉና ኣሎ ብደሙ። ንሕና ናይ እግዚኣብሔር ኢና። ዕዮናን ስራሕናን ገንዘብናን ህይወትናን ድማ ኩሉ ናይ እግዚኣብሔር እዩ። ካብቲ ዘለና ድማ በቲ እግዚኣብሔር ኣብ ልብና ዘሕደሮ ብጸጋ ኢና እንህብ። ከም ኣብ ብሉይ ኪዳን ብሕጊ ኣይኮናን። እዚ ክንፈልጥ ይግባኣና እዩ። ስለዚ ኣብ ሓድሽ ኪዳን ዕሽር ሃቡ ዝብል ተጻሒፉ የለን። እቲ ዘንብብ የስተውዕል። እምበኣር እዚ ኣብ ሚክያስ ምዕራፍ 3 ተጻሒፉ ዘሎ ምስታ ምድሪ ምስቶም ካህናት ዝተተሓሓዘ ከም ዝኾነ እሞ፣ እንተ ደኣ ብትኽክል ዘይተኣዚዞም ድማ ከምቲ ዝበልኩኹም መሳኹቲ ሰማይ ይዓጽወሎም ከም ዝነበረ ኣብዚ ኣባ ሚልክያስ ምዕራፍ 3 ተጻሒፉ ኣሎ። ሚልክያስ ምዕራፍ 3 እቶም ደቂ እስራኤል ስለ ዝዓለዉ፣ እቶም ሕርሻ ዘለዎም ሰባት ድማ ናብ እግዚኣብሔር ናብቲ ቤት መቕደስ ክንዲ ኣምጺኦም መግቢ ክኸውን ዝቕርብዎ ወይ ዘምጽኡ ስለ ዝዓለዉ እግዚኣብሔር ክጉህየሎም ከሎ፣ ሳልሳይ ምዕራፍ ቁጽሪ 8፣ ካብ 7 እንተንቢብኩሞ፣ ቁጽሪ 8፣ "ሰብ ዶ ንኣምላኽ ክሰርቆ ይኾነሉ እዩ? ንስኻትኩም ግና ሰረቕኩም። ብምንታይ ኢና እሞ ሰረቕናካ ከኣ ትብሉ? ብዕሽርን ብመባእን ኢኹም። ንስኻትኩም ህዝቢ ብምሉኣትኩም ሰሪቅኩምኒ ኢኹም፣ ብመርገም ከኣ ተረገምኩም" እዩ። ስለዚ ሕጊ ኩሉ ግዜ መርገም ስለ ዘለዎ፣ ናይ ዘይምእዛዝ ሕጊ እንተ ደኣ ኣፍሪስካ መርገም ኣሎ። ክርስቶስ ግና ኣብ ሓድሽ ኪዳን ኣብ ገላትያ ምዕራፍ 3 ካብ 10 ክሳብ 13፣ 14 እንተንቢብኩሞ፣ መርገም ኮይኑ ካብ መርገም ሕጊ ተሻይጡና እዩ። ስለዚ ብዘይ ምሃብ ዝመጸና መርገም የለን። ክንባረኽ እንተ ደኣ ኮይኑ ግና እዚ ክንፈልጥ ይግብኣና እዩ። ኣብዚ እንተንቢብናዮ፣ "ኣብ ቤተይ ምግቢ ክኸውንሲ ዕሽር ዘበለ ኩሉ ናብ ቤት መዝገብ ኣምጽዎ" ክብል ከሎ፣ ነቶም ካህናት ሽዑ ኣብቲ ቤት መቕደስ ኣብ የሩሳሌም ንዝነበረት መግቢ ክኸውን፣ ሽዑ መሳኹቲ ሰማይ እንተዘይከፈትኩልኩም ክብል ከሎ፣ ናይ ሰማይ ማያት ማለት እዩ። በረኸት ድማ ብዘይልክዕ እንተዘየፍሲሰልኩም፣ በዚ ተዓዘቡኒ ይብል እግዚኣብሔር ጎይታ ሰራዊት። ሽዑ ድማ ስሌኹም ነቲ ወሓጢ ክገንሖ እየ፣ ፍረ ምድርኹም ድማ ብትኽክል ክትረኽቡ ኢኹም ክብል ከሎ ንርኢ። እዚ ኣብ ሓድሽ ኪዳን ንዓና ብጸጋ እንህብ ኣይምልከትን እዩ። እዚ ነጺርና ክንፈልጥ ኣለና። ምናልባት ገሊኦም እሞ ሓድሽ ኪዳን ዘይኮነን ኣብ ማቴዎስ ምዕራፍ 23 ተጻሒፉ ዘሎ ወይ ኣብ ካልእ ኣብ ካልእ ይብሉ ይኾኑ። ኣብ ብሉይ ኪዳን የሱስ ትሕቲ ሕጊ ኮይኑ ንሰብ ግዝረት ከገልግል ከም ዝመጸ፣ እታ ቤተ መቕደስ ድማ በቲ እዋንቲ ተገልግልን የገልግሉላን ይግልገሉላን ስለ ዝነበሩ፣ ብዛዕባ እቲ ሽዑ ዘሎ ሕጊ ክዛረብ ናይ ግዲ እዩ። ስለዚ ኣብ ማቴዎስ 23፣ ካብ 23 ክሳዕ 26 ዘሎ እንተንቢብኩሞ፣ ኣብኡ ተጻሒፉ ዘሎ፣ የሱስ ትሕቲ ሕጊ ኮይኑ ንሕጊ ከም ተኣዘዘ እዩ ተጻሒፉ ዘሎ። ንኣብነት ኣብ ማቴዎስ ነቲ ለምጻም ምስ ኣንጽሆ፣ "ኪድ ናብ ካህን ርእስኻ ርኢ፣ እቲ ብሙሴ እተኣዘዘ ኸኣ ግበር" ክብሎ ከሎ ኢና ንርኢ። ስለዚ የሱስ ክርስቶስ ገና ሓድሽ ኪዳን ኣይመስረተን ነይሩ። ሓድሽ ኪዳን ብደም የሱስ ክርስቶስ በቲ ኣብ "እዚ ምእንትኻትኩም ዝፈስስ ናይ ሓድሽ ኪዳን ደመይ እዩ" ኢሉ ብድሕሪኡ ሓድሽ ኪዳን ኣትዩ። ስለዚ ሓድሽ ኪዳን ድሕሪ ስቕለት፣ ሞት፣ ትንሳኤ ናይ ክርስቶስ ዝጀመረ እዩ። ስለዚ ኣብ ሓድሽ ኪዳን ብሕጊ ሃቡ ክንድዚ ዝብል የለን። እንታይ ደኣ ኣሎ? ብጸጋ ተደሪኽና፣ ፍቕሪ ኣምላኽ በዚሑልና ክንህብ እዩ ተጻሒፉ ዘሎ። ፍቕሪ ኣምላኽ ዝተረድኦ ሰብ ካብ ዘለዎ ይመቅል። ጸጋ ኣምላኽ ዝተረድኦ ሰብ ካብ ዘለዎ ይመቅል። ስለዚ ኣብ ቀዳማይ ቆሮንጦስ ምዕራፍ 9 ብዛዕባ እቶም ኣገልገልቲ ብወንጌል ክምገቡ ሰሪዕሎም ኣሎ ኢሉ፣ እቶም ካህናት እውን ስለ ዘገልግሉ ልክዕ በቲ ዓስቢ ኣገልግሎቶም ይቕበሉ ከም ዝነበሩ ክጠቅስ ኢሉ እዩ እምበር ዕሽር ክዛረብ ኢሉ ኣይተጻሕፈን። ስለዚ ኣብ ካልኣይ ቆሮንጦስ ምዕራፍ 9ን 10ን ብጸጋ ክንህብ ከም ዘለና ተዛሪቡ። ኣብ ቀዳማይ መልእኽቲ ዮሃንስ ሳልሳይ ምዕራፍ ድማ ብፍቕሪ ክንመቅል ከም ዝግብኣና እውን ተዛሪቡ ኣሎ። ናይ ዮሃንስ መልእኽተኛ እግዚኣብሔር ይመስገን። እስከ ንርኣዮ። ስለዚ እግዚኣብሔር ኣምላኽ ሕጉስ ወሃቢ ይፈቱ፣ ምምቓል ይፈቱ፣ መስዋእቲ ኸኣ ከም ዝኾነ ኣብ እብራውያን ክንሪኦ ኢና። ባህ ዘብል ንኣምላኽ ስሙር መስዋእቲ ከም ዝኾነ፣ ብኡ መጠን ድማ እግዚኣብሔር መንፈሳዊ ህይወትካ ዝልክዕ ከም ዝኾነ፣ ብምሃብ እኳ መንፈሳውነትካ ዝጥቕለል እንተ ዘይኮነ፣ ሓደ ካብቲ መንፈሳውነት ግና ምሃብ ከም ዝኾነ ተዛሪቡ ኣሎ። እስከ ብፍቕሪ ክንህብ ከም ዝግብኣና ኣብ ቀዳማይ መልእኽቲ ዮሃንስ ሳልሳይ ምዕራፍ እንታይ ኢሉ ኣሎ? ቁጽሪ 16፣ "ንሱ ንህይወቱ ኣብ ክንዳና ስለ ዘሕለፈ በዚ ንፍቕሪ ንፈልጣ ኣለና። ንሕና እውን" ኢሉ፣ ኣብ ክንዲ ኣሕዋት ህይወትና ከነሕልፍ ይግብኣና እዩ። ኣንኳይ ዶ ንብረትናሲ ህይወትና ከይተረፈ ፍቕሪ ክሳዕ ክንዲ እያ ትበጽሕ። ግና ኸ ዝኾነ ይኹን ጥሪት እዛ ዓለም እዚኣ ዘለዎ እሞ ጥሪት እዛ ዓለም እዚኣ ሓዉ ተሸጊሩ ከሎ እናረኣዮስ ድንጋጺኡ ዝዓጽወሉ ፍቕሪ ኣምላኽ ከመይ ኢላ ኣብኡ ትነብር? ፍቕሪ እኮ ደንጋጺት እያ፣ ለጋስ እያ፣ ወሃቢት እያ። ኣምላኽ ስለ ዘፍቀረና ደይኮነ ነቲ ሓደ ወዱ መጢኡ ክህበና ከሎ ፍቕሩ ደይኮነ። ስለዚ ፍቕሪ ለጋስ እያ። ፍቕሪ ኣምላኽ ኣብ ልብና እንተልዩ ድማ ፍቕሪ ሰብ ድማ ኣለና እሞ፣ ስለዚ ሰብ ክጭነቕ ክስእን ርኢና ሱቕ ክንብል ሓጢኣት እዩ። ስለዚ ቁጽሪ 18፣ ኣቱም ደቀ ብግብርን ብሓቅን እምበር ብቓልን ብልሳንን ኣይንፋቐር። ምንም እኳ ልብና እንተነቐፈና ኣምላኽ ካብ ልብና ይዓቢ እዩ። ስለዚ ኣብ ልብና እናነቐፈና እንገብሮ ዘበለ ቅኑዕን ዘይቅኑዕን ምናልባት ልብና ፈራዲ፣ ናይ መወዳእታ ፈራዲ ከይከውን ይኽእል እዩ። ኣንታ ኣምላኽ እዚ ውሽጠይሲ ይነቕፈኒ ኣሎ፣ ግን ከመይ ትርእየኒ እስከ ኢልና ከነመርምር ከለና ግን ኣምላኽ ካብ ልብና ስለ ዝዓቢ መንፈስና ይሃድእ ጥዑያት እንተ ደኣ ኮይንና። ቁጽሪ 21፣ ኣቱም ፍቁራተይ ልብና እንተ ዘይነቐፈና ግና ኣብ ኣምላኽ ትብዓት ኣለና ምስ በለ ንትእዛዛቱ እንሕሉን ኣብ ቅድሚኡ ባህ ዘብሎ እንገብርን ስለ ዝኾንና ነቲ እንልምኖ ዘበለ ካብኡ ንቕበል ኢና ኢሉ። ትፈልጡ ዲኹም ምሃብን ጸሎትካ ኣብ ቅድሚ ኣምላኽ ቅቡል ክኸውን ተተሓሓዚ ከም ዝኾነ? ምኽንያቱ ካብ ፍቕሪ ተላዒልና ትእዛዛቱ ተኣዚዝና ክንህብን ክንማቐልን ከለና ኣብ ቅድሚ ኣምላኽ ድማ ጸሎትና ይስማዕ እዩ። ትፈልጡ ዲኹም ቆርኔሌዎስ ለጋስ፣ መማቐሊ፣ ጸላይ፣ ጸዋሚ ስለ ዝነበረስ ጸሎቱ ቅድሚ እግዚኣብሔር ተሰሚዑ። እግዚኣብሔር ይመስገን። ግብረ ሃዋርያት ምዕራፍ 10። እምበኣር ብፍቕሪ ከም ንህብ፣ ደሓር ብጸጋ ከም ንህብ ድማ ኣብ ካልኣይ ቆሮንጦስ ሻምናይ ምዕራፍ ታሽዓይ ምዕራፍ ጽሒፍዎ ኣሎ። ከምቲ ዝበልክኹም ድማ ስምረት ኣምላኽ ኣለዎ ምሃብ። እግዚኣብሔር ተመስገነ ይኹን። በዚ ስምረት ክጅምር። ኣብ ዕብራውያን ምዕራፍ 13 ሲ እንታይ ኢሉ መሲልኩም? ምሃብ ስምረት ከም ዘለዎ ምስ ናይ ፊልጲ ኣተሓሒዘ ድሓር ናብ ቆሮንጦስ ክኸይድ እየ። እምበኣርሲ ኢሉ ቁጽሪ 15 ዕብራውያን 13፣ እምበኣርሲ ብኡ ንኣምላኽ ኩሉ ሳዕ መስዋእቲ ምስጋና ማለት ንስሙ ዝእመና ፍረ ከናፍር ነቕርብ። ኣድሒኑና እዩ ብደሙ፣ ቀዲሱና እዩ እሞ ንኣምላኽና ነኽብሮ። ኣብ መስቀል ኣብ ኣፍ ከተማ እዚ ኩሉ መከራ ክጸግብ ከሎ ምስጋና ይግብኣና። ብኣፍና ፍረ ከናፍር ኢልዎ። ካልኣይቲ ግን ምስ ኣተሓሒዙ እንታይ ኢሉ? ቁጽሪ 16፣ ኣምላኽ ነዚ ከምዚ ዝመሰለ መስዋእቲ፣ መስዋእቲ እዩ። ክንህብ ከለና እዚ መስዋእቲ ኢና ነቕርብ ዘለና። ምኽንያቱ ኣሕሊፍና ኢና ካብ ርእስና ንኻልእ ንዘይምለስ ንስውኦ ዘለና። ተመሊሱ ደሓር በረኸት ኮይኑ እዩ ዝመጸና። እምበኣር ኣምላኽሲ ነዚ ከም ዝመሰለ መስዋእቲ ይሰምሮ እዩ እሞ ሰናይ ምግባርን ምምቓልን ኣይትረስዑ። ለካ ንርስዕ ኢና። ሓንሳእ ምስ ሃብና ሽዑ ምዝካር የድልየና ማለት እዩ። ዘዘክሩና ኣገልገልቲ፣ ዘዘክረና መንፈስ ቅዱስ፣ ዘዘክረና ጽሑፍ ከነንብብ ይግብኣና ማለት እዩ። ኣብ ፊልጵ እውን ስምረት ኣለዎ። ንጳውሎስ ሰብ ፊልጵ ምስ ሰደድሉ ኣዝዩ ከም ተሓጎሰ ስምረት ኣምላኽ ከም ዘለዎ ኣብ ፊልጲ ራብዓይ ምዕራፍ ቁጽሪ 14፣ ኣብቲ ጸበባይ ብምሕባርኩም ግና ጽቡቕ ገበርኩም። ኣቱም ሰብ ፊልጲ በቲ ናይ ወንጌል መጀመርታ ካብ መቄዶንያ ምስ ወጻእኩ ብጀካኻትኩም ጥራይ ካብ ማሕበር ብናይ ምሃብን ምውሳድን ሓደ እኳ ምሳይ ከም ዘይሓበረ ንስኻትኩም ትፈልጡ፣ ባዕላትኩም ትፈልጡ ኢኹም። ኣብ ተሰሎንቄ ከለኹ እውን ሓደ ግዜ ካልኣይ ግዜ ዘድልየኒ ሰዲድኩምለይ። ኣነስ እቲ ፍረ ንዓኻትኩም ክበዝሓልኩም ኢለ እየ እምበር ውህበትኩም ደልየ ኣይኮንኩን። ሕጂ ግና ኩሉ ኣሎኒ፣ ምስ ትርፉ እውን ኣሎኒ። እቲ ካባኻትኩም ብኢድ ኤጳፍራዲጦስ ዝመጸ ምኡዝ ሽታ ስሙር ንኣምላኽ ዘሐጉስ መስዋእቲ። ርኢኹም? መስዋእቲ ምዃኑ ተዛሪቡሉ። ምስ ተቐበልኩ ድማ መሊአ ኣለኹ፣ ዓጊበ ኣለኹ። ኣምላኸይ ከኣ ከም መጠን ሃብቱ ብኽብሪ ብክርስቶስ የሱስ ገይሩ ድሌትኩም ዘበለ ክመልኣልኩም እዩ። ግናኸ ንኣምላኽን ኣቦናን ንዘለኣለም ኣለም ክብሪ ይኹኖ። ኣሜን። ለካ ዘሪእካ ሱቕ ኣይትብልን ኢኻ፣ ትዓጽድ ኢኻ። ትፈልጡ ዲኹም ምስ ሃብኩም ብዘራእኩሞ መጠን ከም እትሓፍሱ? እግዚኣብሔር ተመስገነ ይኹን። ስለዚ እዚ ዘንበብክዎ ናብ ቆሮንጦስ ከይደ ቆጢቡ ዝዘርእ ቆጢቡ ይዓጽድ። ሒደት ዝህብ ሒደት ይቕበል። እዚ ኣብ ቀዳማይ ቆሮንጦስ ምዕራፍ 8፣ ኣባ ይቕሬታ፣ ይቕሬታ፣ ካልኣይ ቆሮንጦስ ምዕራፍ 8፣ ምዕራፍ 9፣ እንደገና ድማ ሉቃስ ምዕራፍ 6 ጎይታ ተዘረቦ ቃል እዩ። ስለዚ ፕሪንሲፕል እዩ። ምሃብሲ መምርሒ እዩ። The principle of sowing and reaping፣ ናይ ምዝራእን ናይ ምዕጻድን ሕጊ። The principle of giving and receiving፣ ናይ ምሃብን ምቕባልን ሕጊ። ሕጊ ቆጢቡ ዝዘርእ ሰብ ኣብ ዝኾነ ዓዲ ክንድቲ ዝዘርኦ መጠን እዩ ዝዓጽድ እምበር፣ ብሕልሚ ብዙሕ ክዓጽድ እንተሓሰበሲ ኣይከውንን እዩ። ሕጊ እዩ። ምድሪሲ በቲ ዝሃብካያ መጠን እያ ትህበካ። ስለዚ ቆጢቡ ዝዘርእ ቆጢቡ ይዓጽድ፣ ኣብዚሑ ዝዘርእ ኣብዚሑ ይዓጽድ። ቆጢቡ ዝህብ ቆጢቡ ይባረኽ፣ ኣብዚሑ ዝህብ ኣብዚሑ ድማ ይባረኽ። ትፈልጡ ዲኹም ኣብ ግብሪ ሃዋርያት ምዕራፍ 20 እንታይ ኢልዎም? እቶም ኣገልገልቲ ክምህሮም ከሎ፣ ካብ ምቕባልሲ ምሃብ ኣዝዩ ይባረኽ ዝብል ቃል ጎይታ እናዘከርኩ፣ ንዓይን ነዞም ምሳይ ዘለውን ከም ዘገልገልክዎም ኣእዳወይ ምስክር እየን ኢሉ ጳውሎስ መስኪሩሎም ኣሎ። ጳውሎስ ጅግና ናይ ኣምላኽ ሰብ፣ በቲ ወንጌል ይሰብኽ፣ በቲ ቴንዳ እናሰፈየ፣ ካብ ገሊኦም እውን ከይደለየ ሓደ ሓደ ግዜ ኣብቲ ዝጎደሎ ከዓ ካልኦት እናመልኡ ኢሉ ዘገልግል ናይ ኣምላኽ ሰብ ነይሩ። ምሃብ ዝርድኦ ብሩኽ ሰብ ነይሩ። እግዚኣብሔር ይመስገን። እምበኣር እዚ ሕጊ እዚ ክርአ ኢና። ኣስተውዒልኩም ክትኮኑ ተስፋ ይገብር። እስከ ብናይ ሉቃስ በቲ ናይ ጎይታ ተዛረቦ ጀሚረ ናብ ካልኣይ ቆሮንጦስ 8ን 9ን ክኸይድ እየ። እግዚኣብሔር ይመስገን። ሉቃስ ይብል ኣለኹ። ወንጌል ሉቃስ ምዕራፍ 6 ናይ ምሃብን ምቕባልን፣ ናይ ምምሓርን ምሕዳግን፣ ናይ ዝተፈላለየ ሕጋጋት ኣብኡ ጎይታ የሱስ ንደቀ መዛሙርቱ ምሂርዎም ኣሎ። እስከ ነንብቦ። ድሓር ናብ ምዕራፍ 21 ከይደ ድማ ኣብዚ ሉቃስ እዚ ዝሪኦ ብዛዕባ ምሃብ ኣሎ እዩ እሞ ነስተብህለሉ። ምዕራፍ 6 ይብል ኣለኹ። ሉቃስ ምዕራፍ 6። እግዚኣብሔር ይመስገን። ከምዚ ይብል፣ ካብ ቁፅሪ 35፣ ግናኸ ንጸላእትኹም ኣፍቅሩ፣ ጽቡቕ ከኣ ግበሩ፣ ክትፍደዩ ከይተጸበኹም ኣለቅሑ። እግዚኣብሔር ንዘየመስግኑን ንሕሱማትን ርሕሩሕ እዩ እሞ፣ ንስኻትኩም እውን፣ እወ፣ ንዘየመስግኑን ንሕሱማትን ርሕሩሕ እዩ እሞ፣ ዓስብኹም ብዙሕ ክኸውን እዩ፣ ውሉድ እቲ ልዑል እውን ክትኮኑ ኢኹም ምስ በለ፣ ከምቲ ኣቦኹም ርሕሩሕ ዝኾነ ርሕሩሓት ኩኑ። ኣይትፍረዱ፣ ኣይክትፍረዱን ከኣ ኢኹም። ኣይትኾንኑ፣ ኣይክትኩነኑን ከኣ ኢኹም። ሕደጉ፣ ክሕደገልኩም ከኣ እዩ። ሃቡ፣ ክወሃበኩም ከኣ እዩ። እዚ ፕሪንሲፕል፣ በቲ ዝገበርካዮ መጠን ናባኻ ዝምለስ። ሰብ ዝዘርኦ እዩ ዝዓጽድ። እግዚኣብሔር ተመስገን ይኹን። እሞ ኣስተውዒልኩም ክትኮኑ ጽቡቕ እዩ። ቁጽሪ 38፣ ሃቡ ምስ በለስ ሱቕ ኣይበለን፣ ክወሃበኩም ከኣ እዩ። በቲ ትሰፍርሉ መስፈሪ ክስፈረልኩም እዩ። ንእሽቶ መስፈሪ ብኡ ዝስፈረልካ። ጽቡቕ እተሰጎደ ንኹንኹ እተፋረወ መስፈሪ ኣብ ሕቑፍኹም ክህበኹም እዮም። ለካ ደቂ እስራኤልሲ ልክዕ ከምዚ ብዓድና ዝግበር እዮም ዝገብሩ። መጀመርያ ሓደ ሰብ ክልቃሕ ኢሉ ምስ ከደ፣ እቲ ዝህብ ሰብ፣ እታ ትህባ ሰበይቲ ወይ ዝኾነ ሰብ ኣጸቢቑ ከይሰጎደ እዩ መስፈር ገይሩ ዝህብ። እቲ ዝተዋህበ ሰብ፣ ኣብ ግዜ ሽግሩ ረድኤት ዝረኸበ ሰብ ግና፣ እታ መዓልቲ ስለ ዝዝክራ፣ ኣብ ግዜ ጸበባይ ዝበጽሓኒ ሰብ ኢሉ ምስ ረኸበ፣ ሰጒዱ ሰጓጒዱ እዩ ብሓጎስ ዝመልሰሉ። ምኽንያቱ ኣብ ግዜ ጸገሙ ስለ ዘርሃወሉ። እምበኣር እቲ ተሰጎደ ካልኣይ ተዝዕቀንሲ፣ ከምቲ ቀዳመይቲ ሰብ ክትህብ ኮላ ወይ ኣደ ክትህብ ኮላ ዝሰፈረቶ ክልተ ከይኮነ ኣይተርፍን ኢለ ይሓስብ ኣነ። ሰጒዳ ሰጓጒዳ ከምኡ እዩ ዝብል ዘሎ። ሃቡ ክወሃበኩም እዩ። በቲ ትሰፍሩሉ መስፈሪ ክስፈረልኩም እዩ እሞ፣ ጽቡቕ እተሰጎደ፣ ንኽኑኽ እተፋረወ መስፈሪ ኣብ ሕቑፍኹም ክህቡኹም እዮም። እግዚኣብሔር ተመስገን። እምበኣር ናብ ሉቃስ 21 ከይደ፣ ከመይ ኢላ ሂባ እዚኣ? ተረፍ ድያ ሂባ? ገሊና ተረፍ ክንህብ ንኽእል ኢና። ግን ገሊኡ ምሃብሲ ንኣምላኽ ኣሚንካ እዩ ዝወሃብ። ስለ ዘለካ ኣይኮነን ዝወሃብ። እስከ ንርኣዮ፣ ሉቃስ 21 ካብ 1 ክሳዕ 4። ቁሊሕ ኢሉ ሃብታማት መባእ ኣብቲ ሳጹን ምጽዋት ከመይ ገይሮም ከም ዘውድቑ ረኣየ። ሓንቲ ድኻ መበለት ከኣ ኣብኡ ክልተ ለብጦን ክተውድቕ ከላ ረኣየ። ካብ ኩላቶም እዛ ድኻ መበለት እዚኣ ኣብዚሓ ከም ዘውደቐት ብሓቂ ብሓቂ እብለኩም ኣለኹ። እዚኣቶም ኩላቶም መባእ ካብ ተረፎም እዮም ዘውደቑ። እዚኣ ግና ካብ ስእነታ ዘይብላ ዘለዋ ኩሉ ምግባእ እያ ዘውደቐት በሉ። ንሽዓ ትድረራ። ስምዑ ዶ፣ ጸጋ ኣምላኽ ከምዚ የኽእል ዶ? እወ የኽእል። ኣብ ቆሮንጦስ ኬድና እዚ እዩ ዝምህረና ሃዋርያ ጳውሎስ። ካልኣይ ቆሮንጦስ ኣብ 8ይ ምዕራፍ እቶም ኣብ መቄዶንያ ዝነበሩ ሰብ ተሰሎንቄን ሰብ ፊልጲን ማለት እዩ፣ መቄዶንያ ከመይ ኢሎም ከም ዝሃቡ ድኻታት ከለዉሲ እኳ ደኣ ጸጋ ኣምላኽ ተረዲእዎምሲ ምሃብ ዝጀመሩ እዮም። መሓልፎ እዞም ሰብ ቆሮንጦስ ኣካያ ዝበሃል ኣውራጃ ዘለዉ ግን ካብ ዓሚ ጀሚሮም ንኽህቡ ተነጊርዎምሲ ኣብ ቀዳማይ ቆሮንጦስ 16 ጽሒፉሎምሲ ካልኣይ መልእኽቲ ጳውሎስ ናብ ሰብ ቆሮንጦስ ኣብዚ ደብዳቤ ክሳዕ ሕጂ ተዳለኹምን ክብሎም ከሎ ኢና ንርኢ። ስለዚ ኣብ 8ይ ምዕራፍ ከምዚ ኢሉ ኣሎ፣ ኣሕዋተይ እቲ ኣብተን ማሕበራት መቄዶንያ ተዋህበ ጸጋ ኣምላኽ ነፍልጠኩም ኣለና። እንታይ ተዋሂቡ? ጸጋ ከም ዓቕሞምን፣ ዝገርም እዩ፣ ሓለፋ ዓቕሞምን ባዕሎም ፈትዮም ከም ዝሃቡ እምስክረሎም ኣለኹ። ብብዙሕ ጸበባ ተመኪሮም ሓለፋ ሓጎሶም ጥልቂ ዝኾነ ድኽነቶም ንምብዛሕ ልግሶም ኣዝዩ ዓዘዘ። ነዚ ጸጋ እዚ ንሕብረት ምግልጋል ቅዱሳንን ብዙሕ ልማኖ እናለመኑና ብፍቓድ ኣምላኽ ቅድም ንጎይታ ድሕሪኡ ኸዓ ንኣና ርእሶም ወፈዩ እምበር ከምቲ ንሕና ተስፋ ዝገበርናዮ ጥራይ ኣይኮነን ክብል ከሎ ንርኢ። ንሰብ ቆሮንጦስ ግና ከይተዳለዉ ከም ጸንሑ ኣብኡ ንርኢ ኣለና። ኣብ ምዕራፍ 9 ሽዑ እንታይ ኢሉ? ቁጽሪ 6፣ ግናኸ እዚ እብል ኣለኹ፣ እቲ ቆጢቡ ዝዘርእ ቆጢቡ ይዓጽድ፣ እቲ ብበረኸት ዝዘርእ ግና ብበረኸት እዩ ዝዓጽድ። ኣምላኽ ሕጉስ ወሃቢ እዩ ዝፈቱ እሞ፣ ነፍሲ ወከፍ ብጓሂ ወይስ ብግዲ ዘይኮነስ፣ ከምቲ ብልቡ ዝሓለኖ ደኣ ይሃብ። ዝወደሓንኩም። ኣሜን።